راديو إرنا راديو إرنا كاب كتما باريس محلالف لإرتوارن غازت إنياتا زدالو نتا راديو سلام عبزو زلوخمو كبرا سمعتي نايلومي عربي 17 مسكرم فنونا يفلمالو نايلوم تحستناون أب زغري 18 مسكرم 2021 فتصامي تصليم تاريخ أبي إرترا زيتا كوري كخون مسانا كتصنحو بخبري نعدمكو أرستا زينا كقدملكم سراويت منغستي إرتران حيلتا تقراين أب لعلي سدتنياتات إرترا قتلت صوتاو عمتن كالي قبناتن فتسيموم قبل هيومان رايتس واتش قليسو ليبيا ناب هاجرات أوروبا مسكار زحلنو 109 زيغاتات إرتران سودان تتحيزوم سودان إثيوبيان جبسن بحبرات أفريقيا استمرحه زته أتقاما نايل كقصله بيت مغي ستا حبرات هاجرات تمحتينو هذه إذاعة إرنا أهرستا زينا كسمو صريحكم زرزرو كسعبيو زينا زسمعكم أمانيل جرماي سراويت منغستي إرتران حيلتا تقراين أب لعلي سدتنياتات إرترا قتلتن صوتاو عمتن زركبو استفلالي قبنات كم زفتسمو هيومان رايتس واتش قاليعو اتي هاغراوي تطابق سبا مسلات بعصر 6 مسكرم اب زرغحو صبصب كاب حدار 2020 كساب طري 2021 اب زنبري اوارح كلتيوم وغنات اب معسكرات حصاصن شملبان اب لعلي زنبرو اشحات سدتنياتات بزح قبنات كم زفتسمو املكيتو እዚ ኩናት ናብ ማዓስከራት ሚዓይንን ዓዲ ሓሩሽን ድሕሪ መልሐሙ ኣብዚ ክልተ ማዓስከራት ተዓቂቦም ዝነበሩ ኤርትራውያን እውን ግዳያት ተመሳሳሊ ገበናት ከም ዝኾኑ እቲ ትካል ሓቢሩ ሰራዊት መንግስቲ ኤርትራን ሓይልታት ትግራይን ኣብ ልዕሊ ስደተኛታት ኤርትራ ብዝፈጸምዎ ገበናት ብማዕረ ተሓተትዮም ክትብል ወኪል እቲ ትካል ኣብ ቀርኒ ኣፍሪቃ ሌቲሽያ ባዳር ኣስሚራትሉ ኣብ ትግራይ ኣብ ዝነበራ 4 ማዓስከራት ስደተኛታት ዝተዓቕቡ 10 ኣሽሓት ኤርትራውያን ስደተኛታት ኩናት ድሕሪ ምውልዑ ገሊኦም በስገዳድ ናብ ኤርትራ ከም ዝተመልሱ ክጥቀስ እንከሎ እቶም ዝበዝሑ ግና ተበታቲኖም ይርከቡ ላዕለዋይ ኮሚሽን ስደተኛታት ሕቡራት ሃገራት ምስ መንግስቲ ኢትዮጵያ ብምዃን ነቶም ኣብ ክልተ ማዓስከራት ትግራይ ዝተረፉ ኣስታት 20,000 ስደተኛታት ኣብ ክልል ኣምሓራ ከባቢ ዳባት ናብ ዝተደኮነ ሓድሽ ማዓስከር ንምግዓዞም ጀሚሩ ነይሩ እንተኾነ እቲ ከባቢ እውን ኣብዚ እዋን እዚ ካብቲ ቀንዲ ኩናት ዝካየደሉ ዘሎ ግንባራት ኮይኑሎ ኣብ ሊብያ ከተማ ዚንታን ብሰሉስ 14 መስከረም 109 ዜጋታት ኤርትራን ሱዳንን ከም ዝተኣስሩ ሚኒስትሪ ውሽጣዊ ጉዳያት ሃገር ኣፍሊጡ እቶም ካብ ከተማ ጠራብሎስ ኣስታት 160 ኪሎ ሜትር ርሒቓ ኣብ ምዕራብ ሊብያ ትርከብ ከተማ ዚንታን ዝተታሕዙ ዜጋታት ኤርትራን ሱዳንን ናብ ሃገራት ኤውሮጳ ንምስጋር ዝሓለኑ ምዃኖም እቲ ሚኒስትሪ ጠቒሱ 16 ካብኣቶም ደቂ ኣንስትዮ ክኾና እንከለዋ ክልተ ቆልዑ ድማ ይርከቦም ኣብዚ እዋን እዚ ኣብ ዚንታን ኣብ ማእሰርቲ ከም ዝርከቡ ዘመልከተ ሚኒስትሪ ውሽጣዊ ጉዳያት ሊብያ ጉዳዮም ሕጋዊ መስርሕ ክኽተል ምዃኑ ገሊጹ ኣብ ሊብያ በብእዋኑ ዝተታሕዙ ኣማኢት ዜጋታት ኤርትራ ዝርከቦም ስደተኛታት ሃገራት ምብራቕ ኣፍሪቃ ኣብ ኣብያተ ማእሰርቲ ከቢድ ግፍዕታት ከም ዝወርዶም ይፍለጥ ሱዳን ኢትዮጵያን ግብፅን ብዛዕባ እቲ ዘሰሓበን ዘሎ ጉዳይ ኣጠቓማ ናይልን ኢትዮጵያ ተሃንጾ ዘላ ዲጋ ተሃድሶም ብዝምልከት ብሕብረት ኣፍሪቃ ዝተመርሐ ዘተ ክቕጽሎ ቤት ምኽሪ ፀጥታ ሕቡራት ሃገራት ተማሕፂኑ እቲ ቤት ምኽሪ ብረቡዕ 15 መስከረም ድሕሪ ዘካየዶ ኣኼባ 15 ኣባላት ሃገራት ዝተሰማምዓሉ ኣብ ዘውፅኦ ወግዓዊ መግለጺ ዘተ ሱዳን ኢትዮጵያን ግብፅን ብሕብረት ኣፍሪቃ እናተመርሐ ክቕጽል ፀዊዑ ሱዳንን ግብፅን ኣቐዲመን ምስ ኢትዮጵያ ኣብ ዘሰሓበን ዘሎ ጉዳያት ኣሜሪካ ሕብረት ኤውሮጳን ሕቡራት ሃገራትን ጣልቃ ከኣትዋ ክሓታየን ፀኒሐን ኢትዮጵያ በንጻሩ ስሉሳዊ ዘተዘን ሃገራት ብዘይ ምትእታው ራብዓይ ኣካል ክካየድ ክትጠልብ እንከላ ብሕብረት ኣፍሪቃ ክምራሕ ግና ከም እትቕበሉ ኣፍሊጣ ኣብ ዝበዝሐ ጉዳያት ሃገር ኣፍሪቃ ወሳኒ ተራ ዘይጸንሖ ሕብረት ኣፍሪቃ ነዚ ንሱዳን ግብፅን ኢትዮጵያን ንነዊሕ ዓመታት ዘሰሓበ ዛዕባ መሪሑ ናብ ስምምዕ ከብፅሖ ዘሎ ተስፋ ምህሙን ምዃንዮም ተዓዘብቲ ዝጠቕሱ ኣብ ርእሲ እዚ ሱዳን ንጉዳይ ኣጠቓማ ናይል ምስ ኢትዮጵያ ኣጋጢምዋ ዘሎ ደባዊ ግጭታት ኣተኣሳሲራ ትሪኦ ስለ ዘላ ሕብረት ኣፍሪቃ ዋላውነት ኣጀንዳ ክመርሕ 3 ሃገራት ኣብ ስምምዕ እንተበፂሐን ብቐሊሉ ዝፍታሕ ከም ዘይኮነ ይትንተን ክቡራት ሰማዕትና ዜና ተዛዚሙሎ ኤርትራ ቅድሚ 20 ዓመታት ልክዕ ከምዚ እዋን ተስፋ ዴሞክራስን ምኽባር መሰል ዜጋታትን ዘጸልመተ ጸሊም ታሪኽ ሰኒዳላ እዚ ንኤርትራ ናብ ውድቀት ተስፋ ምቑራጽ ዜጋታት ምብትታንን ስደትን ህዝባን ዘምርሐ ምልኪ ምንጋሱ ድማ ዘበሰረን ፍጻሜ ዓመታዊ ኣብ ስደት ብዝነብሩ ኤርትራውያን እናተዘከረዩ ዝነብር ዘሎ ኣብ ሓራ ኤርትራውን ዝዝከረሉ ግዜ ክህሉ ምዃኑ ዘጠራጥር ኣይኮነን ራድዮ ኤረና ነዚ ዝሓለፈ 12 ዓመታት ዓመታዊ ነዚ ጸሊም ታሪኽ እዚ ንሓደ ሰሙን ሙሉእ ከይዘከረቶ ሓሊፋ ኣይትፈልጥን
انه لما عمتون كاب سوني 13 مسكرم اتحيزا مدباتا نزخري زعلت سريعه الله مكتالكم بخبر نعدم ጋዜጣታት ብሕቲ ሕጊ ሃገርን ሕጊ ፕሬስን ብምትፈራረምን ብሕጊ ንክሰርሓን ዝተዋህበን ተደጋጋሚ መዘኻኸርን ዕድልን ብምንጻገን ካብ ሎሚ 18 መስከረም 2001 ጀሚረን ንግዚኡ ደው ንኽብላ መንግስቲ ኤርትራ ወሲኑ ኣሎ። ካብ ተዘክሮታት ጋዜጣታት ብሕቲ ኤርትራ ክቡራት ሰማዕትና ኣብ ናይ ሎሚ ትሕዝቶ ዝመደብ ኣብ ጋዜጣ ጽጌናይ 4ይ ዓመት ቁጽሪ 28/2001 ተሓቲሙ ዝወፀ ቃለ መጠይቕ ምስ ሚኒስተር ጴጥሮስ ሰሎሞን ዝተኻየደ ከነቕርበልኩም ኢና። ንሓደ ሃገራዊ ዕላማ ንምውቃዕ ዝህሉ ዝተፈላለየ ርእይቶ ኣብ ዝኾነ ጥዕና ዘለዎ ሃገርን ህዝብን ዘጋጥም ስለ ዝኾነ ከነማዕብሎን ክንክስኩሶን ከም ዝግባእ ሚኒስተር ሃብቲ ዓሳ ኣቶ ጴጥሮስ ሰሎሞን ገሊጹ። ኣቶ ጴጥሮስ ምስ ጋዜጣ ጽጌናይ ኣብ ዘካየዶ ሰፊሕ ቃለ መጠይቕ ሓድነት ህዝቢ ኤርትራ ካብ መሪር ተመክሮ ዝተረኽበ ምዃኑ ጠቒሱ ጸገም ዝመጽእ ሓደ ኣባል ሕብረተሰብ ኣብ ፖለቲካዊ ቁጠባውን ማሕበራውን ህይወት ሃገር ኣይተሳተፍኩን ዝብል ስምዒት መዝህልዎ ምዃኑ ሓቢሩ። ከምኡ ዓይነት ኣተሓሳስባ እንተሃልዩ ድማ ክንሰምዖን ክንመያየጠሉን ዘፍቀዳ ተሓሓዛ ክህልወና ኣለዎ ኢሉ። ኣቶ ጴጥሮስ ኣብ መግለጺኡ ሓድነት ህዝቢ ኤርትራ ዘድልድል ኩሉ ተወኪለ ኢሉ ምዝኣምን ጥራይ ምዃኑ ብምምልካት ቅዋም ኤርትራ ብዙሓት ሕቶታት ከም ዝምልሽ ኣረጋጊጹ። ብልጽግና ማዕርነትን ፍትሕን ዘለዋ ሃገር ንምህናጽ እንጥቀመሉ ገባብ ክፈላለ ዝኽእል እኳ እንተኾነ ትግባረ ቅዋም ንብዙሕነትናን ማዕርነትናን ዝሕሉ ሕጋዊ ሰራርሓ ንኽህልወና ከም ዝሕግዝ ድማ ኣብርሂቡ። ንሱ ብምቕጻል ሰላምን ምርግጋእን ኤርትራ ንምርግጋጽ ወተሃደራዊ ሓይሊ ኣገዳስነት እኳ እንተለዎ ነቲ ኸጋጥም ዝኽእል ስጋኣታት ንምውጋድ ግን ዲፕሎማስያዊ ሰራርሓና ከነማዕብል ክልተኣዊ ዝምድናና ከነሐይልን ኣብ ዞባውን ኣህጉራውን ውድባት ክንሳተፍን ከም ዝግባእ ረድዩ። ነዚ ንምትግባር ከዓ ንስጋታትና ግቡእ ዓቐኖም ብምሃብ ካብ ጭቡጥ ኩነታትናን ገምጋም ከባቢናን ክንብገስ ከም ዝግባእ ኣዘኻኺሩ። ንዝምድና ወጻኢ ኣመልኪቱ ኣቶ ጴጥሮስ ናይ ወጻኢ ሜላና ኣብ መጽናዕቲ ዝተመርኮሰ ከምኡውን ዝያዳ ትካላዊ ሰራርሓ ከም ዘድልዮን ብምሕባር ኣብዛ ተለዋዋጢ ባህሪ ዘለዋ ዓለም እንኽተሎ ናይ ወጻኢ ሜላ ቀጻሊ ምስ ኩነታት ክንጓዓዝ ዝኽእለና ክኸውን ኣለዎ ኢሉ። ኣባል ዞባውን ኣህጉራውን ውድባት ናይ ምዃን ሕቶ ከዓ ንባይቶ ኤርትራ ዝምልከት ምዃኑ ሓቢሩ። ኣቶ ጴጥሮስ ምቅያር ካቢኔ ኤርትራ ቅጥዕ ኣለዎ ዶ ንዝብል ሕቶ ፕሬዚደንት ኣብ ዝተረኣየ እዋን ኣባላት ካቢኔ ናይ ምቕያር ስጉምቲ ክወስድ ዝኽእል እኳ እንተኾነ ባይቶ ድማ ክባርኸሉ ኣለዎ ኢሉ። ቅልጡፍ ምቅያር ከዓ ነቲ ሰብ ይኹን ነቲ ስራሕ ጽቡቕ ከም ዘይኮነ ገሊጹ። ብተወሳኺ ትካላዊ ሰራርሓ ብዘይንጹር ውሳኔ ናይ መሃብ መስርሕ ጸገማት ከጓንፉ ከም ዝኽእል ብምጥቃስ ውሳኔታት ኣብ ሕጊ ተመርኪሶም ፍረኽትዕን ምይይጥን ክኾኑ ኣለዎም ብምባል ንኣገዳስነት ሓበራዊ ርእይቶ ኣብርሂቡ። ከምኡ ምስ ዘይከውን ግን ርእይቶን እምንቶን ናይ ዝመርሕ ዘሎ ፈጻሚ መንግስቲ ጥራዩ ክንጸባረቕ ኢሉ። ብዝሰራሕካዮ ኸ ዕጉብ ዲኻ ንዝብል ሕቶ ክምልስ እንከሎ እቲ ዘለዎ ስራሕ ሚኒስትሪ ሃብቲ ዓሳ ዝፈትዎ ምዃኑን ኣብ ዝሓለፈ 4 ዓመታት ኣብቲ ሚኒስትሪ ብዙሕ ከም ዝተማህረን ሓቢሩ። ቀጺሉ ኣነ እቲ መወዳእታ ክበጽሖ ዝኽእል ናይ ኣበርክቶ መድረኽ በጺሐየ፣ ሕጂ ድማ ናይቲ መጻኢ ወለዶ ተራ ኮይኑ ዝስማዓኒ ክብል መሊሱ። ንስጋኣትን ድሕነትን ሃገር ኣመልኪቱ ድማ ንሃገር ስጋኣት ክፈጥሩ ዝኽእሉ ጉዳያት ዘጽንዕን ዝምልከትን ሓያል ሃገራዊ ባይቶ ከም ዘድሊ ብምምልካት ዝኾነ ሰብ ኣብ ስልጣን ዘሎ መንግስቲ ኣብ መንጎቲ ንዕኡ ዘስግኦን ስጋኣት ሃገርን ዘሎ ፍልልይ ከየስተውዕለሉ ይኽእል እዩ ኢሉ። ካብ ከምዚ ንምድሓን ከዓ ምክልኻል ወጻኢ ጉዳይ፣ ጸጥታ፣ ኩናት፣ ሃገራዊ ስጋኣት፣ ሃገራዊ ድሕነትን ሃገራዊ ረብሓን ብዝሰፍሐ መንገድን ኣገባብን ክትሓዝ ዘለዎ ኮይኑ ይስማዓኒ ክብል ርእይቱ ሂቡ። ንብልሽውና መልኪቱ ኣቶ ጴጥሮስ ብልሽውና ካብ ሃገር ናብ ሃገር ዝፈላለ እኳ እንተኾነ ፈጺሙ ብልሽውና ዘይብሉ ሃገር ከም ዘየላ ሓቢሩ።
ኣብ ኤርትራ ዘሎ መጠነኛ ብልሽውና ግቡእ ምቁፅጻር እንተዘይተገይሩሉ ድማ ጸገም ከምጽእ ከም ዝኽእል ስክፍቱ ገሊጹ። ኣቶ ጴጥሮስ ብልሽውና ብብዙሕ መደባት ክግለጽ ከም ዝኽእል ብምሕባር መጀመርያ ዓይነቱን ዓቐኑን ምርግጋጽ የድልዩ ኢሉ ጉዳይ ብልሽውና ብቕሉዕ መገዲ ተጸኒዑ ናብ ሕጊ ክወርድን ብናጻ ፍርዳዊ ኣካል ክውሰን ከም ዘለዎን ብተወሳኺ ፍሊጡ። ጋዜጣ ጺገናይ ሶኒ 4 ሰነ ሕታም 4 ዓመት ቁጽሪ 28 2001 ጋዜጣ ሰቲት 4 ዓመት ቁጽሪ 45 ግሉጽነትን ተሓታትነትን ምስ ዘይህሉ ብልሽውና ይጥጥዕ። ኣቶ ሃይለ ሚኒስትር ንግድን ኢንዱስትሪን ነበር ኣቶ ሃይለ ወልደንስአ ግሉጽነትን ተሓታትነትን ምስ ዘይህሉ ብልሽውና ከም ዝጥጥዕ ብምግላጽ ብልሽውና መሰረቱ ኣብ ምሕደራ ምዃኑ ምስ ጋዜጣ ሰቲት ኣብ ዝገበሮ ቃለ መጠይቕ ገሊጹ። ኣቶ ሃይለ ቀጺሉ ፖለቲካዊ ብልሽውና ንዲሞክራስን ፖለቲካዊ ውድድርን ከም ዝዕንቅጽ ክጠቅስ እንከሎ ቢሮክራሲያዊ ብልሽውና ከዓ ንዓይነት መንግስታዊ ኣገልግሎት ኣሕሚቑ ንመንግስቲ ዘይስሉጥን ብዙሕ ወጻኢታት ዝሓትትን ይገብሮ ክብል ንኣሉታዊ ሳዕቤናት ብልሽውና ገሊጹ። ቀጺሉ ውሽጣዊ ኩነታት ውድብን አንጻረይ ዝካየድ ዘመተታትን ሸለልትነትን ኣስዒብለ ይኳዩ እንተዘይበልኩ ሓደ ግዜ ተበግሶይ ከምቲ ናይ ቀደሙ ሓዋሓዊ ዘይጨኖ ምዃኑ እፍለጠኒ ክብል ንዘይነበሮ ዕግበት ገሊጹ። ኣብ ጉዳይ ሰልፊ ልዒሉ ዘቕረቦ መልሲ ፖለቲካዊ ሰልፍታት መታን ከይምስረት ህዝባዊ ግንባር ንበይኑ ጥራይ ክቕጽል ምባል ደግሲ ናይ ቅያዳ ልዓማ ኣተሓሳስባን ሕዳር ናይ ምልካዊ ፍልስፍናን ድሌት ብምብሓት ስልጣንን ከም ዝኸውን ብምጥቃስ ንኣካይዳና ጥዕና ከም ዘይህባ ነጺሩ። ጸረ ፕሮግራማት ህዝባዊ ግንባርን ቅዋምን ውሳኔ ሃገራዊ ባይቶን ከኣዩ ክብል ገሊጽዎ። እታ ቅልዕቲ ደብዳቤ ናብ ኢንተርኔት ብኸመይ ከም ዝለሓኾት ንዝቐረበሉ ጸብጻብ ስለ ዘይብሉ ዝፈልጦ ነገር የብለይን ኢሉ ቀጺሉ ሰባት ከይተፈርዱ ን4 ዓመት ምጽናሕ ንባዕሉ ብልሽውና ምዃኑ ብምጥቃስ ንምሉእ ውድብ ዘኽፍእ ንመሪሕነት ብእኩብ ከዓ ዝሕትት ምዃኑ ሓቢሩ። ኣቶ ሃይለ ዝሓለፈ ዓርቢ ካብ ስልጣኑ ከም ዝወረደ ይፍለጥ። ጋዜጣ ሰቲት 4 ዓመት ቁጽሪ 45 ሶሉስ 12 ሰነ 2001 ጋዜጣ ሰቲት 4 ዓመት ቁጽሪ 44 ሚኒስትር ጴጥሮስ ኣብ ዝመጽእ ስርዓት ንዝኾነ ናይ ፖለቲካ ቦታ ክምረጽ ከም ዘይደሊ ሓቢሩ። ሚኒስትር ሃብቲ ዓሳ ኣቶ ጴጥሮስ ሰሎሞን ኣብቲ ዝመጽእ ስርዓት ንዝኾነ ናይ ፖለቲካ ቦታ ክምረጽ ወይ ከም ሕጺ ኮይኑ ክቐርብ ድሌት የብለይን ክብል ምስ ጋዜጣ ሰቲት ኣብ ዝገበሮ ቃለ መጠይቕ ገሊጹ። ኣቶ ጴጥሮስ ቀጺሉ ንሃገሩ ንምክልኻልን ንምግልጋልን ኣብ ዝተደለየሉ ግዜ ብጅው ምዃኑ ብምጥቃስ ነዚ ቅሪቦሞ ዘለዉ ጽሑፍ ከምቲ ኣብኡ ተጠቒሱ ዘሎ ውሑስ መጻኢ ውሑስ መገዲ ምስግጋር ናብ ቅዋማዊ ስርዓት ንምምጻእ እምበር ንውልቀ ጥቕሚ ከም ዘይኮነ ብርሂቡ። ንመንቀሊ ናይ ዝተፈጢሩ ዘሎ ፍልልይ ተሓቲቱ ክምልስ እንከሎ እዚ ርእይቶ ሕጂ ምስ ሳልሳይ ወራር ዝመጸ ርእይቶታት ኣይኮነን። ኣብ ዝሓለፉ ጉባኤ ናይ ግንባር ኣኼባ ኣብ ጊዜኡ ምግባር ኣሳታፊ ኣሰራርሓ ምእታው ናጽነትን ሓድሕድ ምቁጽጻርን ፈራዲ ሓጋግን ፈጻምን ኣካላት ብዝርዝር ተገምጊሞም መንባሮም ወሲኹ የብርህ። ኣቶ ጴጥሮስ ቀጺሉ ወግዓዊ ኣኼባታት ናይ መንግስትን ህዝባዊ ግንባርን እናወሓደ ከም ዝኸደ ጠቒሱ ኣተሓሕዛና ንጉዳይ ሰላም ኣዕጋቢ ኣይነበረን ካብዚ ዝተበገሰዩ እቲ ሕቶታትን ርእይቶታትን መሊሱ ይነቅል ክብል ሓሳቡ ስፊሩ። ኣቶ ጴጥሮስ ብምቕጻል ናይ ዝሓለፈ ጌጋ ኩላቶም ብማዕረነት ሓላፍነት ከም ዝስከምዎ ረድዩ። ነብስና ውፂና ንካልኦት ንነቕፈሉ መገዲ የሎን። ኣብ መወዳእታ ኣቶ ጴጥሮስ ክፍታሕ ዘይክእል ዓብዪ ሽግር ከም ዘየለ ብምጥቃስ ሽግር ከም ዘሎና ዘይምቕባልን ንምፍትሑ ዘይምርካብናን ምጽዋርን ስለ ዝሰኣናን እዩ ኢሉ ፕሬዚደንት ድማ ልቦና ሂብዎ ነዚ ጉዳይ ንምፍታሕ ኣኼባ ክዕድምን ምቕሉል ኮይኑ ክመርሖን እምሕፀን ክብል ተስፍኡ ገሊጹ። ጋዜጣ ሰቲት 4 ዓመት ቁጽሪ 44
ዓርቢ 8 ሰነ 2001 ጋዜጣታት ብሕቲ ሕጊ ሃገርን ሕጊ ፕረስን ብምትፈራረምን ብሕጊ ንክሰርሓን ዝተዋህበን ተደጋጋሚ መዘኻኸርን ዕድልን ብምንጻገን ካብ ሎሚ 18 መስከረም 2001 ጀሚረን ንግዚኡ ደው ንኽብላ መንግስቲ ኤርትራ ወሲኑሎ። ክብራት ሰማዕትና ቀጺሉ ዝቐርብ ትሕሶና ገለ ክፋል ናይቲ ቅሉዕ መልእኽቲ ናብ ኩሎም ኣባላት ህግደፍ ብዝብላ ርእሲ ኣብ ጋዜጣ ሰቲት 4 ዓመት ቁፅሪ 43 ሶሉስ 5 ሰነ 2001 ዝወፅእ ክኸውን እዩ። ሰናይ ምክትታል። መእተዊ እዚ መልእኽቲ እዚ ጻውዒት ንምዕራይ፣ ጻውዒት ንሰላማውን ዴሞክራሲያውን ዘተ፣ ጻውዒት ንምሕያልን ምድልዳልን፣ ጻውዒት ንሓድነት፣ ጻውዒት ንግዝኣተ ሕግን ስርዓተ ፍትሕን እዩ። ብሰላማውን ሕጋውን መገድን ኣገባብን ስሩዕ ጊዜኡ ስለ ዝሕለፈን ተፈጢሩ ዘሎ ሽግር ንምፍታሕ ኣኼባን ዴሞክራሲያዊ ልዝብን እቲ ዝበለጸ መገዲ ስለ ዝኾነን ፕረዚደንት ኢሳያስ ኣፈወርቂ ከም ኣቦ ወንበር ማእከላይን ሃገራውን ባይቶታት ኣኼባታት ማእከላይን ሃገራውን ባይቶታት ክጽውዕ ፌርማና እምቢርና 2 ግዜ ሓቲትና ኣወንታዊ መልሲ ዘይረኸብና ሓለፍቲ ነዚ ቕልዑ መልእኽቲ ናብ ኩሎም ኣባላት ህግደፍ ክንሰድድ መሪፅና ኣሎና። ንሕና መብዛሕትና ንልዕሊ 40 ዘመን ዝተጋደልና ብዙሓት ካባና ኣብ ዝተፈላለየ እዋን ኣብ ዝለዓለ ሓላፍነት ዝሰርሕና ሰውራ ኤርትራ ዝሓለፎ መሪር ተመክሮ ዝረኣናን ምስ ህዝብና ብሓባር ዝሰገርናን ሕጂ ኸኣ ኣባላት ማእከላይ ባይቶን ሓጋጊ ኣካል ህግደፍ ሃገራዊ ባይቶ ሓጋጊ ኣካል መንግስትን ኮይንና ንግንባርን መንግስትን ህዝብን ነገልግል ዘሎና ኢና። ሃገርና ኩሉ ከም ዝፈልጦ ኣብ ቅልውላው ትርከብ። እዚ ቅልውላው እዚ ካብ ናይ ግንባርን መንግስትን ድኽመት ካብ ናይ ጽላእ ወራርን ዝመጸ ቅልውላው እዩ። ዕላማና ኸኣ ናይ ግንባርን መንግስትን ድኻማት ተፈዊሱ ህዝቢ ኣብ ኣገደስቲ ሃገራዊ ጉዳያት ንኽዝትን ኣብ ውሳኔ ንኽሳተፍን ኤርትራ ካብዚ ቅልውላው ንኽትወፅእ ብሰላማውን ሕጋውን መገዲ ዴሞክራሲያዊ ምስግጋር ናብ ሓቀኛ ቅዋማዊ ስርዓት ንኽረጋገጽ ንሓዋሩ ኸኣ ሰላም ዴሞክራስን ፍትሕን ራህዋን ዝሰፈና ርግእቲ ሃገር ንኽትከውን ውሕስነታት ምንጻፍ እዩ። ኣብ ክውንነት ኤርትራ መስርሕ ዴሞክራሲያዊ ምስግጋርን ምትካል ዴሞክራሲያዊ ቅዋማዊ ስርዓትን ውሕስ ምእንቲ ክኸውን ምርግጋጽን ምድልዳልን ውሽጣዊ ዴሞክራሲያዊ ሰራርሓ ህግደፍ ወሳኒ እዩ። መልእኽትናን ዕላማናን ከኣ እዚ ጥራሕን እዩ። ምስ በለ እቲ ቁሉዕ መልእኽቲ ተመክሮ ህዝባዊ ግንባር ሓርነት ኤርትራ ካብ 1970 ኣትሒዙ ይገልጽ። ቀጺሉ ንውሳኔታት ህዝባዊ ግንባር ሓርነት ኤርትራ ድሓር ህግደፍ ድሕሪ ናጽነት ቅድሚ ረፈረንደም ድሕሪ ረፈረንደም ብምባል ንኹሉ ዝነበሮ ዕላማታትን መደባትን ብዝርዝር ድሕሪ ምግላጽ ድሕሪ ዝኹሉ ውሳኔታት እንታይ ተገይሩ ኣብ ትሕቲ ዝብላ ርእስቲ ክሳብ ሕጂ ማእከላይ ባይቶ ንስርሑ ዘሳልጣ ኮሚቴታት የብሉን፣ ውሽጣዊ ሕግታት ከኣ ኣይሓንጽጸን፣ ስሩዕ ኣኼባታት ፈጻሚ ቤት ጽሕፈትን ኣብ ወርሒ ዝግባእ ማእከላይ ባይቶ ኣብ 4 ወርሒ ዝግባእ ኣይተኻየደን። ናይ ፈጻሚ ቤት ጽሕፈት ካብ 1994 ክሳብ ዝዘለናዮ ግዜ 84 ምድብ ርክባት ክካየድ ዝነበሮ 11 ጥራሕ ተኻይዱ፣ 73 ክካየዱ ዝነበሮም ኣኼባታት ኣይተገብሩን፣ 86.9 ሚእታዊት ከይተኻየደ ተሪፉ ማለት እዩ። ኣብ ውሽጢ ናይ ወያነ ናይ 3 ዓመታት ኩናት ማእከላይ ባይቶ ካብ ዝግባእ 9 ኣኼባታት 2 ግዜ ጥራይ ንሳተን ከኣ ኣብ 2000 ተኻይደን። ኣብ መንጎ ኣኼባታት ፈጻሚ ቤት ጽሕፈትን ማእከላይ ባይቶን ንኹሉ ነገር ዝውስን ኣቦ ወንበር ስለ ዝኾነ በይኑ ገባርን ሓዳግን ኮይኑ ኣሉታዊ ሳዕቤኑ ኸኣ
ኣብ ድኽመት መኸተና ንወራር ወያነ ተጋሂዱ ግሉጽነት ተሓታትነት ዴሞክራሲያዊ ሰራርሓን ኣሳታፊ መስርሕ ውሳኔን ተሪፎም ካብቶም ንሓርነታዊ ቃልስና ንምዕዋት ዝሓገዙ ረቑሒታት ግሉጽነት ተሓታትነትን ኣሳታፍነትን ኣገባብ ኣሰራርሓ በብቕሩብ እናተረፈ ኣብ ኣካይዳ ግንባርን መንግስትን ድኻማት እናገደዱ ኣብ ተነቀፍቲ እዋናት ከይተረፈውን ምግላል እናተረኣየ ብምኻዱ እምነት ናይ ህዝቢ ናብ ውድብ ናይ መሰረታትን ካድረታትን ውድብ ናብ መሪሕነት ናይ መሪሕነት ድማ ናብ ኣቦ ወንበር ተተናኺፉን ተጓዲሉን ብቕዋም ህግደፍ መሰረት ማእከላይ ቤት ጽሕፈት ህዝባዊ ግንባር ንዴሞክራስን ፍትሕን ምምሕዳራዊ ስራሓት ግንባር ዝከታተል ናጻ ህላወን ንጥፈታትን ግንባር ዝረጋግጽ ሓፈሻዊ ፖሊስን መደባትን ካብ ማእከላይ ባይቶን ፈጻሚት ቤት ጽሕፈትን ዝቕበልን ብመገዲ ጸሓፊኡ ንዓኣቶም ተሓታትን ክኸውን ይግብኦ እንተኾነ ግን ካብ ምምሕዳራዊ ስራሓት ሓሊፉ ኣብ መንግስታዊ ስራሓት ኢሉ ብምእታውን ሓጋግን ፈጻምን ኣካላት ዘይወሰኖም ንትካላትን ትካላዊ ሰራርሓታትን ግንባርን መንግስትን ኣዳኺሙ ኣብ መወዳእታ ድማ ሓጋግን ፈጻምን ኣካላት ዘይወሰንዎን ዘይፈልጥዎን ሓደገኛ ጎስጓስ ንምክያድ ንሓድነትን ግንባርን ህዝብን ከምኡ ኸዓ ንድሕነት ሃገር ተፈታቲኑ ምክፋእን ምንሻውን እንተዘይኮይኑ ሃናጺ ነቐፌታን ርእሰ ነቐፌታን ኮነ ኣብ ጭቡጥ መደባትን መለክዒታትን ተመርኪስካ ኣብ እዋኑ ወግዓውን ኣፍራይን ገምጋምን ስለ ዘይግበር ወይ ስለ ዘይዝውተር ጉድለታት ክውገዱ ኣወንታዊ መዳያት ድማ ክሕይሉ ይትኽኣለን ሓልዮት ስለ ዝጐደለ ምንሓፍ ናይ እንታይ ገደሰኒ ስምዒታት እናሰዕረረ ኸይዱ ምዃም ቁጠባዊ ትካላት ግደፍ ዘኹርዕ ዕላማታት እኳ እንተነበሮ ግሉጽ ተሓታትን ሕጋውን ኣገባብ ስለ ዘይተኸተለ ንጹር ፖሊስን ጽፉፍ ምሕደራን ስለ ዘይሓዘ ምስ መንግስቲ ብዙሕ ምድብላቕ ስለ ዝገበረ ነግዳዊ ክፋል ብጥዑይ ውድድር ክንዲ ዝተባብዐን መሻርኽቲ ዝኾናን መተሃላለኽትን ጸላእትን ሕማቕ ኣብነትን ስለ ዝኾናን ብመሰረት ውሳኔ ማእከላይ ባይቶ ብቦርድ ትራስ ማለት ሕድሪ ክመሓደራ እኳ እንተወሰነ እቲ ዝቖመ ቦርድ ስለ ዘይሰርሐ ጸብጻባትን ናብ ኣኼባታትን ማእከላይ ባይቶ ቀሪቡ ስለ ዘይፈለጥ ብናይ ሕሳብ ክኢላታት ዝተረጋገጸን መዛግብቲ ስለ ዘይቀረበን ብኡ መሰረት እውን ንመንግስቲ ኣታዊ ዝኸውን ግብሪ ስለ ዘይከፈላን ዝተዓመ ጽቡቕ ነገር የለን እኳ እንተዘይተባህለ ኣብ ህዝብን ኣባላት ውድብን እምነተን ኣጥፊአን ጉባኤ ድሕሪ 2 ዓመት ኣብ መጀመርያ 1996 እንተጸገመ ኸኣ ብ6 ተዋርሕ ጥራይ ክናዋሕ ተወሲኑ ኸብቅዕ ክሳብ ሕጂ ዘይምግባሩ ምኽንያ ኣይኮነን ማእከላይ ባይቶ ነዚ ብምግንዛብ ኣብ ታሽዓይ ኣኼብኡ ጉባኤ ኣብ መጋቢት 2001 ክግበር ወሲኑ ኸብቅዕ ክሳብ ሕጂ ኣቐዲሞም ክግበሩ ዝነበሮም ዕማማት ማለት ገምጋማት ስለ ዘይተፈጸሙ እቲ ዕንቅፋት ሩኡይ ኮይኑሎ እቲ ቕልዑ ደብዳቤ ንመንግስቲ ዝምልከት ኣብ ትሕቲ ዝብል ኣርእስቱ ዝነበሮ ዕላማታትን መደባትን ብዝርዝር ይቕርብ ቀጺሉ ብመሰረት ዝሓለፉ ውሳኔታትከ እንታይ ተገይሩ ናብ ዝብል ኣርእስቲ ይሰገር ብዙሕ ጽቡቕ ነገራት ተገይሩ እኳ እንተኾነ ብዙሕ ዘይሕጋውን ዘይቅዋማውን ማለት መሰጋገሪ ቅዋም ግንባርን መንግስትን ነይርናዩ ኣሰራርሓን ኣካይዳን ስለ ዝተፈጸመ እቶም ጽቡቕ ውፅኢታት ዝጸበቑ ክኾኑ እቶም ዘጋጠሙ ጸገማትን ሽግራትን ከኣ ፈጺሞም ምተወገዱ ወይ ምተቓለሉን ምተነከዩን ነይሮም ናይ ቅድሚ ናጽነት ስራሓት ኣብ ኩሉ መዳያት ዕዉታት ዝኾኑ ሓበራዊ ካይዳን ሓላፍነትን ከምኡ ኸኣ ዝሰፍሐ ተሳታፍነትን ጽቡቕ ድፊኢትን ስለ ዝነበረዩ ድሕሪ ናጽነት ግን ብማእዝንካ ምጥፋእ ይገለጽ እምበር እቲ ቅድም ዝዕወተ ረቑሒታት እናተዳኸመ ይከይዱ ፕሬዚደንት መሳርሕቲ ስኢኑ ዝብል ፕሮፓጋንዳ መተካእታ ሓበራዊ ስራሕን ሓላፍነትን ኮይኑ ዝፍለጥን ዝተመልከተን ዴሞክራሲያውን ኣሳታፍን ትካላዊ ሰራርሓታት
ተረጥሪጡ ምትእምማንን ምትሕጋዝን ጽቡቕ ድሌትን ተባሕጊጉ ምትሕትታትን ጉድለታት ምፍዋስን ተሪፉ ጽቡቕ ልምድታት ህዝባዊ ግንባር ከተማዕብል ምፍታን ይትረፍ ነቲ ዝነበረ ምዕቃቡን ኣይተኻእለን ኣብ ልዕሊ መንግስትን ህዝባዊ ግንባርን ዝነበረ ናይ ህዝቢ እምነትን ኣኽብሮትን በብቕሩብ ናብ ምጥርጣርን ፍርሕን እናተቐየረ መጺኡ ንብዙሕ ምኽንያታት መሰጋገሪ መንግስቲ ዕድሚኡ ካብ 4 ዓመት ክሓልፍ እኳ እንተዘይነበሮ ዛጊት 8 ዓመት ገይሩሎ ንቕዋማዊ ስራሓት ዘድልዩ ኩሎም ምድላዋት ከምኒ ምጽዳቕን ምትግባርን ሕጊ ፖለቲካዊ ሰልፍታትን ሕጊ ምርጫን ሙቓም ኮሚሽን ምርጫ ምትዕርራይ ህልዊ ሕጋጋት ብመንጽር ቅዋም ምጽዳቕ ሃገራዊ ውዕላት ኣብ ሓጋጊ ኣካል ኮሚቴታት ሙቓምን ውሽጣዊ መምርሒ ምሕንጻጽን ምልምማድን ኣብ ፍርዳዊ ኣካል ምግምጋም ፍርዳዊ ትካላት ሙቓም ላዕለዋይ ቤት ፍርድን ምስራዝ ፍሉይ ቤት ፍርድን ምስንዳ ሃገራዊ ባይቶን ኣብ ኣብያተ ጽሕፈቱ ዘድሊ ትሕተ ቅርጽን ወዘተ ገና ኣይተተግበረን ኣሎ ጥራሕ ዘይኮነ ኮነ ኢልካ ምድንጎያት እውን ይግበረሉ ኣሎ ሓጋግን ፈጻምን ፈራድን ኣካላት መንግስቲ ኣብ ሓድሕዱ ዝቈጻጸርን ዝመዛዘንን ከም ዝኸውን ኣይተገብረን ሃገራዊ ባይቶ ኮሚቴታትን ውሽጣዊ መምርሒ ስራሕን የብሉን ኣብ 6 ዋርሕ ስሩዕ ጊዜኡ ኣይእከብን ብዘይካ ኣብ ናይ 4ይ ኣኼብኡ ዘጽደቖ ቀዳማይ ካቢነ ሚኒስተራት ምቅይራት ናይ ካቢነ ሚኒስተራት ክግበር እንከሎን ኣዋጃትን ኣህጉራዊ ውዕላትን ኣጽዲቑ ኣይፈልጥን ሓደ ካብቲ ቀንዲ ንፈጻሚ ኣካል መቆጻጸሪ ዝኾነ ሃገራዊ ባጀት እውን ኣጽዲቑ ይፈልጥን ብቐንዱ ኸኣ መንግስቲ ኤርትራ ባጀታዊ ሕጊ ስለ ዘይብሉ ብዘይ ቀይዲ ባጀት ክጓዓዝ ጸኒሑን ኣሎን ካቢነ ሚኒስተራት ኣብ ወርሒ ይእከብን ካብ ዝግባእ 84 ኣኼባታት ካብ 20 ዘይበዝሕ ጥራሕ ተኣኪቡ ትግባሪ ናይ ፖሊሲታት ውሳኔታት ሕግታትን መደባትን ስራሓት መንግስትን ዝተፈላለየ ኣካላቱን ዝከታተሉን ዝግምግሙን ኣገባብ የብሉን ንሓገዝን ልቓሕን ዝምልከቱ ጉዳያት ኣይወሰነን ናይ ሓይልታት ምክልኻልን ጸጥታን ኤርትራ ፖሊስታትን መጠንን ኣይተወሰነን ንሃገራዊ ድሕነት ድማ ዝተዋሃደ መደብን ክትትልን ኣይገበረን ፕሬዚደንት ስሩዕ ኣኼባታት ሃገራዊ ባይቶን ካቢነ ሚኒስተራትን ኣይጸውዐን ርጉእ ዝኾነ መንግስታዊ ትካላት ከይህነጽ ብፍላይ ኣብቶም ተኣፈፍቲ ዝኾኑ ሚኒስትርታት ምክልኻልን ጉዳያት ወፃእን ብዙሕ ምትእትታዋት ገይሩ ብዳግመ ስርርዕ ብዝቐረበ እማመ መሰረት ሚኒስትርታት ክውደባ እንከለዋ ኣብ ናቱ ቤት ጽሕፈት ምስ ተበጽሐ ግን ከየተግበሮ ተሪፉ ብዘይ ምኽንያትን ብዘይ ምጽዳቕ ሃገራዊ ባይቶን ሚኒስተራት ይቕየር የደስክልን የውርድን ኣብ ውሽጢ 10 ዓመታት ድሕሪ ናጽነት ኣብ ምክልኻል 4 ኣብ ጉዳያት ወጻኢ 5 ኣብ ፋይናንስ 6 ሚኒስተራት ተቐያይሮም ከም ላዕለዋይ ኣዛዚ ሰራዊት ንሚኒስትሪ ምክልኻል ክውጅህ ስልጣን እኳ እንተለዎ ዝተፈላለዩ ኣካላት ሚኒስትሪ ንዕኡ ብቐጥታ ተሓተቲ ክኾኑ ኣብ ደቂቕ ምሕደራ ኣትዩ ብናይ ግንባር ሓለፍቲ ኢድ ምትእትታው መንግስታዊ ትካላት ትካላዊ ሰራርሕአን ከም ዘህስስ ገይሩን ኣብ መንጎ ቤት ጽሕፈትን ግንባርን መንግስትን ዘየድሊ ምትፍናን ፈጢሩን ምጥርናፋትን ዘይምትእማንን ዘንግስ ሃዋሁት ተባቢዑ ብኹሉ ካይዱን ጠባያትን ድማ እምነት ብዙሓት ኣባላት ውድብን ህዝብን ኣጥፍዩ ዘይሕጋውን ዘይቅዋማውን ስጉምቲ ብምውሳድ ንኮሚቴ ምንዳፍ ሕጊ ፖለቲካዊ ሰልፍታት ስራሕ መንዚዑ ንድፍታት ሕጊ ምርጫን ሕጊ ፖለቲካዊ ሰልፍታትን ብናቱ ውልቃዊ ድሌት ካብ ሕጊ ወጻኢ ብዝኾነ መገዲ ናብ ህዝቢ ከም ዝወርድን ግዜ ከም ዝወስድን ገይሩ ካልእ ውሳኔታት ማእከላይን ሃገራውን ባይቶታት እውን ጥሒሱሎ ብሰንኪ ድኻም ሓገግትን ፈጸምትን ኣካላት ከም ድላዩ ወላ ካብ ሕጊ ወጻኢ ክኸይድ ከም ዝኽእል ስለ ዝኣመነ ውህብ ገይሩ ስለ ዝወሰዶን ከዓ ኣብ መወዳእታ ዞም ኣካላት ብግቡእ ከም ዝሰርሑ ጌርካ ድኻም ናይቲ ስርዓት ንምእራም ብቕንዕና ኣብ ዝተበገስሉ ንልዝብን ዴሞክራስያዊ ክትዕን ሕጋዊ ኣኼባታት ኣብዩ ይርከብ
ፍርዳዊ ኣካል ሰብኣውን ትካላውን ዓቕሚ ይሓፅሮ እኳ እንተኾነ ነቲ ሕፅረት ኣብ ክንዲ ምምላእ መቐናቐንቲ ዝኾነ ፍሉይ ቤት ፍርዲ ማለት ንፕረዚደንት ተፀዋዒ ዝኾነ ስለ ዝተፈጥረን ብዘይፍቓድን ኣፍልጦን ኣብያተ ፍርዲ ሰባት ንዓመታት ይእሰሩ ስለ ዘለውን ናጽነት ፍርዳዊ ኣካልን ግዝኣተ ሕግን ይገሃስ ኣሎ። ንሃገራዊ ድሕነት ዝምልከት ትካላዊ ሰራርሓ ብዘይምንባሩ ህዝቢ ኤርትራ ግዳይ ናይ ሃንደበታት ኮይኑ ኣብ ኩናት ምስ ኢትዮጵያ ወያነ ዝለዓለ ዕላምኡ ከይወቕዐ ኣይትረፍ ዳ እምበር መሬትና ገቢቱ ኣብ ልዕሊ ቁጠባናን መነባብሮ ህዝብናን ብፍላይ ከዓ ኣብ ልዕሊ ህዝብና ዓብን ንመጻኢ ስምብራት ዝገድፍ ሽግርን ኣኸቲሉልናዮ። ኣብ ኣካይዳና ክንእረምን ክንመሓየሽን ዝግብኦ መሰረታዊ ድኻማት ድማ ኣግሂዱልናዮ። ኣብ ምንታይ ዓይነት ቅልውላው ንርከብ? እንታይ ዝቕልውላው? እቲ ሽግር ፕረዚደንት ዘይሕጋውን ዘይቅዋማውን ኣሰራርሓ ሒዙ ኣሳታፊ ዝኾነ ኣገባብ ስለ ዘይተኸተለን ሓገግትን ፈጸምትን ኣካላት ብግቡእ ስለ ዘይሰርሑን ስለ ዘይተቖጻጸሩን ዝመጸዩ ሓፋሽ ኣባላት ግንባርን ህዝብን ኣብ ልዕሊ መሪሕነትን ውድብን እምነት ኣጉዲሉ እዚ ተርእዮ እዚ ካብ ነዊሕ ግዜ እናተዋህለለ ዝመጽእ ኮይኑ ውፅኢት ኩናት ምስ ወያነ ስለ ዘይዕገበን ሕማቕ ሳዕቤን ስለ ዝኸተለን ክጐልሕ ክኢሉ ግሉጽ ሰሓታትነት ዘለዎ ትካላውን ሕጋውን ኣሰራርሓ ክህሉ ወይ ክሕይል ካይድለ ኣሎ። ዝሓለፈ ተመክሮ ብወድዓዊ መገዲ ተገምጊሙ ድኽመታት ኣለሌኻ ክፍወሱን ካብቲ ገምጋም ብዝርከብ ምህሮ ዘይሕጋዊ ኣካይዳ ተሪፉ ትካላውን ፍትሓውን ኣሰራርሓ ክምዕብልን እምነት ዝሓድረሉ ኩነታት ክፍጠርን ይሕተት ኣሎ። ሓደ ወገን ሰብኣውን ዴሞክራስያውን መሰላት ዜጋታት ይረጋገጹ ከምቲ ኣመኸተ ንልኡላውነት ሃገር ዝተረእየ ሕጂ እውን ብሰፊሕ ተሳትፎ ኣባላት ውድብን ሓፋሽ ህዝብን ዝሓለፈ ተመክሮ ይገምገም። ግንባርን መንግስትን ንዝኣመነሎም ዕላማታት ንምትግባር ቅዋማዊ ስርዓት ንምትካል ውሕስነት ዝኾኑ ጭቡጣት ስጉምታት ይወሰዱ። ቅዋማዊ መንግስቲ ብነፃን ርትዓውን ምርጫ ህዝቢ ይተኸል። ኣብ ውሽጢ ውድብን መንግስትን ዝረኣዩ ፍልልያት ብሰላማውን ዴሞክራስያውን ሕጋውን መገዲ ይፈትሑን ይብል። እቲ ካልእ ወገን ምቹእ ኩነታት ስለ ዘይተፈጥረን ሓደጋ ናይ ትሕቲ ሃገራውነት ስለ ዘሎን እቲ ዝኣመንናሉ ዕላማታት ሕጂ ክትግበር ኣይከኣልን እዩ ዝብል። ጸላኢ ከይምዝምዞም ኣብ ውድብን መንግስትን ምምቕቓል ከይመጽእ ብዝብል ምኽኒት ክፉት ገምጋማዊ ዘተ ክካየድ ይቃወም። ዝኾነ ይኹን ናይ ምእራም ተበግሶ ከም ጸረ ውድብን ጸረ ሓድነትን ኣምሲሉ የቕርብን ማዕረ ማዕረ ናይቶም ጸላእቲ ኣጀንዳ ክሰርዖ ይፍትንን ናይ ኩሉ ሕጋዊ ኣገባባትን መድረኻትን ኣፍ ደገ ዓጺዩ ክትግበሩ ዝግብኦም ውሳኔታት ከም ዝውንዘፉን ጉባኤ ግንባርን ሃገራዊ ምርጫን ብዘይ ናይ ህዝቢ ብቑዕ ምቅርራባት ንዝጸንሐን ኣካይዳ ከም ዝዘርጉን ክገብር ይጽዕር። ዝኾነ ዕቱብ ርእቶታትን ተቃውሞታትን ከይመጽእ ኸዓ ፍርሕን ራዕድን ከም ዝሰፍን ገይሩ ዘይሕጋውን ዘይዴሞክራስያውን ስጉምቲ ክውሰድ ዝደሊ ወገን እዩ። ህዝቢ ድሕሪ ናጽነት ሰላምን ምምሕያሽን መነባብሮን ይጽበ ነይሩ። እንተኾነ ግን ኣብ ሓርነታዊ ቃልሲ ዝተኸፍሉ መስዋዕትን ዝወረዶ ኣደራዕን ከይኣኽሎ ዘይተጸበዮ ኩናት ወያነ ምስ መጾ ብዝለዓለ ደረጃ ከቲቱን ተወፊዩን ከብቅዕ ዝኸበደ መስዋዕትን ኣሰቃቒ ምምዝባልን ወሪድዎ ይርከብ። ናይ ጸላኢ ሓደጋ ክሳብ ዘሎ ህዝቢ ልቢ ዕብዩ ብዛዕባ ዝተረእይዎ ድኻማት መንግስቲ ክሳብ ቀረባ ግዜ ዓዊሉ ክዛረብን ክሓትትን እኳ ከይመረጸን ተጸንሐ መንግስቲ ግን ኣራሚ ስጉምታት ኣብ ክንዲ ምውሳድ ጉድለታት ንምሽፋንን ማዕረምታታትን ንምዕፋንን ናይ ተሃዲድን ራዕድን ኩነታት ፈጢሩ ስለ ዘሎ ህዝቢ ሻቕለቱ ክገልጽን ክዛረብን ጀሚሩሎ። እቲ ቅልውላው ብኸመይ ይፍታሕ? ፕረዚደንት ብሕግን ብቕዋምን መሰረት ክሰርሕ ፍቓደኛ ምስ ዝኸውን
ሓገግትን ፈጸምትን ኣካላት ስልጣኖምን ስርሖምን ብግቡእ ምዘተግብሩን ምቹእ ኩነታት ክፍጠር ይከኣል። ኣብ ኣባላት ግንባርን ሓፋሽ ህዝብን እምነት ብምንባርን መሰል ተሳታፍነት ብምኽባርን ኣባላት ውድብን ሓፋሽ ህዝብን ንኹሎም ኣገደሲ ሃገራዊ ጉዳያት ብኽፉት ንኽመያየጠሎም ዴሞክራስያዊ ናይ ክትዕ መድረኻት ምስ ዝኽፈቱ ሓገግቲ ኣካላት ግንባርን መንግስትን ምድብን ህጹጽን ኣኼባታቶም ምስ ዘካይዱ ናይ 7 ዓመታት ተመክሮ ውድብን መንግስትን ብኽፉትን ሰፊሕ ሱታፌ ብዘለዎምን መድረኻት ክግምገሙን ካብኣቶም ዝውሰዱ ተመክሮታት ንመጻኢ መድረኽ ብግቡእ ክንጥቀመሎም ምስ ንኽእል ሕጊ ፖለቲካዊ ሰልፍታት ጸዲቑ ሙቓም ሰልፍታት ከም ዝፍቀድን ሰላማዊ ውድድር ምስ ዝተባብዐን ምርጫ 4ይ ጉባኤ ውድብ ሓራን ርትዓዊ ምስ ዝኸውንን መጻኢ ዕድል ውድብ ከም ፖለቲካዊ ሰልፊ ብመሰረት ሕጊ ፖለቲካዊ ሰልፍታት ክምስረት ክኸይድ እምበር ካብ ወጻኢ ክህሉ ስለ ዘይግባእ ኣብ 4ይ ጉባኤ ምስ ዝውሰን ሃገራዊ ምርጫ ሓራን ርትዓውን ከም ዝኸውን ምስ ዝረጋገጽን ንምቅርራባቱ ዘድልዩ ስጉምታት ምጽዳቕ ሕግታትን ምርጫን ፖለቲካዊ ሰልፍታትን ምምራጽ ኮሚሽን ምርጫን ቀልጢፎም ምስ ዝውሰዱን ሰብኣውን ናይ ርእይቶን መሰላት ንምኽባርን ፖለቲካዊ ክትዕ ንምትብባዕ ናጽነትን ዘይሻራውነትን ማዕከናት ዜና ምስ ዝረጋገጽ ሲቪላዊ ማሕበራት ሕብረተሰባት ክቖማን ክነጥፋን ምስ ዝተባባዕ ፍሉይ ቤት ፍርዲ ምስ ዝፈርስን ብዘይፍቓድ ቤት ፍርዲ ንነዊሕ ግዜ ዝተኣስሩ ናብ ፍርዲ ምስ ዝቐርቡ ናጽነት ፈራዳ ኣካል ውሑስ ምስ ዝኸውን ኣብ መንጎ ዝተፈላለዩ ከባቢታትን ክፍልታትን ሕብረተሰብ ኤርትራ ንዘሎ ዘይምዕሩይ መነባብሮ ጸቢብ ዕድላት ስራሕን ትምህርትን ንምፍታሕ ንጹርን ግሉጽን ፖሊስታት ንምውጻእ ኣሳታፊ ኣገባብ ምስ ዝተሓዙ ስለምንታይ እዚ መግለፂ ዝን ኣብዚ እዋን ዝን ብኹሉ ሕጋዊ መንገድታት ኣብ ሓጋጊ ኣካላት ንምፍትሑ ተጻዒሩ ስለ ዝተዓንቀፈ ፕሬዚደንት ኣኼባታት ሓገግቲ ኣካላት ኣብዩ ርእይቶታቱ ብዘይ ሕጋዊ መገዲ ከም ድላዩ ይገልጽን ስጉምታት ይወስድን ስለ ዘሎን ኣባላት ውድብ ዘሎ ኩነታት ክግለጸሎምን ዝኾነ ይኹን ኣባል ውድብ ርእይቶታቱን ነቐፌታታቱን ከቕርብን ሕጋዊ መሰልን ስለ ዝኾነዮ ናይ ግንባርን መንግስትን ኣካይዳ ብፍላይ ኣብ ናይ ወያነ ኩናትን ሳዕቤናቱን እናተበላሸወን ዘየተኣማምን እናኾነን ምስከደ ኣሳታፊ ኣገባብ ዳግም ኣተኣታቲኻ ንዝጸንሐ ድኽመታት ኣወጊድካ ኣንጻር ወያነ ዝቐንዐ ኩሉ መድያዊ መኸተ ንምሕያል ኣብ ናይ 28-29 ወርሒ 1-2000 ዓመተ ምህረት ሻምናይ ኣኼባ ማእከላይ ባይቶ ስሩዕ ኣኼባታት ሓገግቲ ኣባላት ኣብ ጊዜኦም ስለምንታይ ዘይተገብሩን ብድሕሪ ሕጂ ኸኣ ክግበሩ ከም ዘለዎምን ዝሓትት ዕቱብ ጠለብ ንፕረዚደንት ቀሪቡሎ ፕረዚደንት ግን ኣይጥዕምን ነይሩ ብዝብል ዘይቅቡል ምኽኒት ነጺግዎ ጥራሕ ዘይኮነ ድሕሪ ሕጂ እውን ንዕኡ ዘይጥዕም እንተመሲልዎ ከም ዘይእክብ ብብድዕ መሊሱ ወያነ ሎሚ ጽባሕ ወራር ክኸፍት ይቀራረብ ስለ ዝነበረን እቲ ውሽጣዊ ሽግር ንፋስ መታን ከይኣትዎን ኣብ መበል 13 ኣኼባ ሃገራዊ ባይቶ ኣይተዘርበሉን ፕረዚደንት ግን ናይ ህልኽን ጸላይ ክጥቀመሉ ዝኽእልን ዘይሕጋውን ጉጉይን ስጉምታት ምውሳድ ቀጺሉ ድሕሪ ሳልሳይ ወራር ኣብ ዝተኻየደ ናይ 31 ወርሒ 8 ዕለት 2 ወርሒ 9 2000 ታሽዓይ ኣኼባ ማእከላይ ባይቶን ብመጠኑ ኣብ ናይ 29 ወርሒ 9 ዕለት 2 ወርሒ 10 2000 ዓመተ ምህረትን መበል 13 ኣኼባ ሃገራዊ ባይቶን ኣብ ርእሲ ካልእ ነጥብታት ሓቀኛ ገምገማት ክግበሩ ኣብ ክንዲ ንድሕሪት ብዝያዳ ንቕድሚት ብምጥማት ድማ ጉባኤ ግንባር ዝግበረሉን ቅዋማዊ ስርዓት ዝትከለሉን ፍሉይ ደረት ግዜ ክግበር ንዕኡ ዘውሕሱ ክንጸፉ ዘለዎም ስጉምታት ክውሰዱ ክጽንዑ ዘለዎም ጉዳያት ክጽንዑ
ወተሃደራውን ዲፕሎማሲያውን መኸተ ክሕይሉ ስለ ዘለዎም ከዓ እትግምግምን ንመጻኢ ግዜ ንፕሬዚደንት እትመክርን ወተሃደራዊ ኮሚቴ ክትቀወም ወሲኑ ኸብቅዕ እዚ ውሳኔታት እዚ ከይትግበር ዕንቅፋታት ይግበር ኣሎ። ኣብ ጥሪ 2001 ፕሬዚደንት ብመገዲ ማእከላይ ቤት ጽሕፈት ህግደፍ ንላዕለዎት ሓለፍቲ ብትሕቲ ሃገራውነትን ሃገራዊ ክሕደትን ዘወንጅል ናጻ ርእይቶታትን ወድዓዊ ገምጋማትን መታን ከይወሃብን ከይግበርን ንቑኑዓት ነቐፌታታት ኣጀንዳ ወያነ ንምዕዋት ከም ዝቐረቡን ኣብ ውሽጥና ሓምሻይ መስርዕ ከም ዘለውን ኣምሲልካ ስጉምታት ክውሰድ ምዃኑ ብምፍካር ኣሻቓሊ ኣጸላምን ግህድን ሰሚናራት ከም ዝካየድ ገይሩ ኣብ ውድብን ህዝብን ድማ ስጋትን ሻቕሎትን ፈጢሩ ናይ ፕሬዚደንትን ኣባላት ማእከላይ ቤት ጽሕፈት ህግደፍን ዘይሕጋውን ዘይሃናጽን ኣተሓሕዛ ናይቲ ሽግር ንምትፍናን ዝዕድም እኳ እንተነበረ መስርሕ ሰላም ገና ኣየተኣማምንን ብምንባሩ ኣብ ክንዲ ብምትህልላኽ ብሕጋውን ብዘተኣውን መገዲ ንምፍትሑን ስሩዕ ጊዜ እውን ኣኺሉን ሓሊፉን ስለ ዝኾነ ኣኼበኛታት ማእከላይን ሃገራውን ባይቶታት ከጽንዕ ዝጠልብ ተበግሶ ኣንቂልና ምስ ኣባላት ማእከላይ ባይቶ ክንመያየጥ ጀሚርና። እዚ ተበግሶ እዚ ምስ ተሰምዐ ብዕለት 7 ወርሒ 3 2001 ማእከላይ ቤት ጽሕፈት ህግደፍ ኣኼባ ክጽዋዕ ዝጠልብ ጽሑፍ ከይቀርብ ዘፈራርሕ መልእኽቲ ናብ ኩሎም ኣባላት ባይቶ ሰዲዱ ብምንባሩ ግቡእ ዘይምዃኑ ናይቲ ሽግር ኩነታት ዝገልጽን መልስና ንጽባሒቱ ናብ ኩሎም ኣባላት ማእከላይ ባይቶ ክንልእኽ ተገዲድና። ፕሬዚደንት ብዕለት 12 ወርሒ 3 2001 ብኣሉታ መሊሱ ኣኼባታት ማእከላይን ሃገራውን ባይቶታት ክጽውዕ እትጠልብ ብዕለት 20 ወርሒ 2 2001 መልእኽትና ዕለት 13 ወርሒ 3 2001 ምስ በጽሓቶ ፕሬዚደንት ዝሰደዶ ኣሉታዊ መልስን ንኻልኣይ ግዜ ኣኼባ ክጽዋዕን ምኽንያቱን እትገልጽ መልእኽትናን ኣሉታዊ መልሱን ምዚ ተተሓሒዙ ቀሪቡሎ። ንሕጋዊ ጠለብ ዘይሕጋዊ መልሲ ሽግር ብኣኼባን ብዴሞክራስያዊ ልዝብን ንምፍታሕ ዝተገብረ ጻውዒት ጸማም እዝኒ ሂብካ ብዘይሕጋውን ብዘይዴሞክራስያውን መገዲ ክትኩሶ ምፍታን እምበኣርከስ ናይ ግንባርን መንግስትን ጉጉይ ኣገባብ ኣሰራርሓ ንምእራምን ዴሞክራስያዊ ምስግጋር ናብ ቅዋማዊ ስርዓት ውሑስ ንምግባርን ዝተበገስናሉ ዕላማ ንምውቃዕ ዴሞክራስያውን ሕጋውን መገዲ ተኸቲልና ብደረጃ መሪሕነታት ንምፍትሑ እኳ እንተፀዓርና ፍረ የምፅአን ካልእ መገዲ ስለ ዘይብልና ዘይሕጋዊ ኣገባብ ክንክተል ስለ ዘይንደልን ኩሉ ኣባል ዘሎ ሽግርን ናይ ፍታሑ ርእይቶታትናን ክፈልጥ መሰል ስለ ዘለዎ ንልዝብን ዴሞክራሲ ፍታሕን ናይቲ ሽግር ኣፍልጦ ክህልዎ መሰሉን ግቡኡን ሓጋዝን ስለ ዝኾነ ሓላፍነትና ብግቡእ ብምፍጻም እንሆ ንኣባላት ውድብና ቁሉዕ መልእኽቲ ንሰድድ ከምቲ ኣብ ጉድለታት ኣሰራርሓና ብዝለዓለ ደረጃ ብእኩብ ተሓተቲ ዝኾንና ኣብ ምዕራይ እውን ዝለዓለ ሓላፍነት ክንስከምን ክንግደድን ይግባአና። ብጉድለታት ኣገባብ ኣሰራርሓና ዝተበደለን ዝተወፅዐን እንተሎ ህዝቢ ጥራሕ ስለ ዝኾነ ምስ ኩሉ ኣባል ህግደፍ ሓፋሽ ህዝቢ ኤርትራን ኮይንና ተሓታትን ሓላፍነታውን ስርዓትን መንግስትን ብምህናፅ ክንክሕሶ ቆሪፅና ተላዒልና ኣሎና። ካብ ፕሬዚደንት ትሒዝካ ንነፍሲ ወከፍ ኣባል ማእከላይን ሃገራውን ባይቶ ብውልቂ ዝሕትት ጉዳያት እንተሎ ቅድሚ ዘይሕጋዊ መጠንቀቕታታት ምስንዛር ኣብ ኣኼባታት እቲ ባይቶታት ብቑሉዕ ክሲ ክቐርብን ሕጋዊ ኮይኑ እንተተረኺቡ ብናጻ ፍርዳዊ ኣካል ሕጋዊ መስርዑ ክሕዝን ንኣመንን ንድግፍን ነፍሲ ወከፍ ኣባል ማእከላይን ሃገራውን ባይቶ ብኣፈጻጽማ ስርሑ ብኣተሓሕዛ ፋይናንሳዊ ሕሳባት ከም ህዝባዊ ሓላፊ ድማ ብስነ ምግባራዊ ካየዱ ክሕተት ስለ ዘለዎ ህዝቢ ዝሳተፎ ሓደ ናጻ ኣካል ቆይሙ ነፍሲ ወከፍ ኣባል ክምርምር ንጽውዕ። ሕጂ እውን እንተኾነ በዚ ዝጸናሐና ካይዳን ተቐጺልና ቁልጡፍ ኣራሚ ስጉምትን ተዘይተወሲዱ ሕማቕ ሳዕቤን ክህልዎ ከም ዝኽእል ካብ ናይ ዝሓለፉ 10 ዓመታት ናይ ድሕሪ ናጽነት ተመክሮና ክግመት ዘይከኣል ኣይኮነን። ድሕነትና ተተንኪፉ ውሽጣዊ ኩነታትና ተዳኺሙ
ግዳይ ናይ ዝኾነ ናይ ግዳም ሓይልታት መታን ከይንኸውን ብሓባር ንዘትየሉ ጉዳይ ሃገር ስለ ዝኾነ እዚ ኩሉ ኒሒን ሓቦን ክኢላዊ ሃገራዊ ኤርትራዊ ዓቕምን እጃሙ ከበርክት ዕድል ይወሃቦ ናጽነትና ርኢና ከይንስእንን ሃገርና ወላድ መኻን ከይትኸውንን ካብዚ ዝሓለፈ ምስ ወያነ ዘጋጠመና ኩነታት ግብራዊ ትምህርቲ ንውሰድ ግዜ ይኸይድ ኣሎ ጸላእትና ድማ ኣእዳዎም ኣጣሚሮም ኣይክጽበዩናን እዮም ስርዓት ሕጊ ንምንጋስ ቅዱስ ዕላማታትን መትከላትን ምትግባርን ሃገራዊ ቅዋምን ብግብሪ ከም ዝስርሓሉ ንምግባርን ኩሉ ሕጋውን ዴሞክራስያውን መገዲ ተኸቲልና ቃልስና ክንቅጽል ኢና ነዚ ዕላማ እዚ ንምዕዋት እንተዘይኮይኑ ካልእ ድሌትን ጥሙሕን ወይ ኣምቢሽን የብልናን በዚ ኣጋጣሚ ድማ ንኩሎም ኣባላት ግንባርን ህዝብን ቁሉዕ ንዝበልዎ ዕላማን ኣገባብን ብምድጋፍ ብሕጋውን ዴሞክራስያውን መገዲ ርእይቶታቶም ክውን ንምግባር ክጽዕሩ ንጽውዕ እዚ ሬድዮ ኤረና ድምፂ ራድዮ ኤረና እዩ ክብራት ሰማዕትና እዚ ክትከታተልዎ ዝጽናሕኩም ኣብ ጋዜጣ ሰቴት 4ይ ዓመት ቁጽሪ 43 ሰሉስ 5 ሰነ 2001 ዝቐረበ ገለ ክፋል ናይቲ ቁሉዕ መልእኽቲ ናብ ኩሎም ኣባላት ህግደፍ ብዝብል ኣርእስቲ ብጉጅለ 15 ዝተጻሕፈ እዩ ነይሩ